መርሓባ የሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ሎሚ ቅነ ከዓኒ ምርጫ እንተዝህልው ኣብ ጀርመን AfD ቀዳመይቲ ምስ ወፀት ነይራ ካብ ኩለን ፓርታይ። 26 ካብ 100 ንሳቶም ምስ ሰዓሩ ነይሮም። ቅድሚ SPD፣ CDU፣ CSU፣ FDP፣ Die Grünen፣ Die Linken፣ ካብዚኦም ኩላትን ዓበይቲ ፓርታይ ዝበሃላ AfD ምስ ሰዓረት ነይራ ክትብሎ ትኽእል ኢኻ። እቲ ህዝቢ ብዝያዳ ንዕኦም እዩ ዝስዕብ ዘሎ ኣብቲ ሕብረተሰብ ልዕሊ ርብዒ ማለት እዩ። እዚ ከዓ ግን ሕጂ ዘይተጸበይዎ Verfassungsschutz hat die AfD als gesicherte rechtsextremistische Partei eingestuft ኢሉ። እዚ ከዓ እንታይ ማለት እዩ? AfD ስኒ rechtsextremistische Partei እያ። ስለምንታይ እቲ መንግስቲ ከምኡ ዝብል ዘሎ ከዓኒ ካብ ምንታይ ተበጊሱ እዩ? ንምንታይ ከዓ ከምኡ ዝብል ዘሎ? ቀዳማይ ነገር AfD ካብ ዝዕዘብዋ እቲ መንግስቲ Verfassungsschutz እዚ ብዝያዳ ዝዕዘቦ 4 ዓመት ገይሮም ኣለዉ። ብዙሕ ምስክር ኣኪቦም ኣለዉ። ስለምንታይ እዮም ናብ ከምኡ ደረጃ ይእትዮማ ዘለዉ? ካልኣይ ነገር ከዓ ነቲ ሕብረተሰብ ከዓኒ ክገልፅሎም ይደልዩ፣ ከጠንቅቕዎም ይደልዩ ማለት እዩ። ነዚኦም እንድሕር መሪፅኩም ስኒ ኣብ ሓደጋ ዓድና ክትእትውዋ ትኽእሉ ኢኹም፣ ክተውድቕዋ ትኽእሉ ኢኹም እዩ እቲ መልእኽቲ ቀንዲ። ሳልሳይ ነገር ከዓ ካብ ብሕጂ ድንየው መንግስቲ ንባዕሉ ብዝያዳ ክስልያ ይፍቀደሉ እዩ ንAfD ክስልያ እዩ ክንብል ከለና ከዓ ፋውሜና ገይሩ። ፋውሜና ማለት እዚኦም ካብ መንግስቲ ዝተለኣኹ ግን ፈተውቲ AfD መሲሎም ኣብቲ ፓርታይ ኣትዮም ብውሽጢ ውሻጦ ክዕዘብዎም ንመንግስቲ ከዓኒ ሪፖርት ክሰድድ ማለት እዩ። ኣዞ ክስታይ ብስልያ ክፍትሽዎም ከማን ኣብ ውሽጢ እንታይ እዮም ዝገብሩ ዘለዉ፣ እንታይ እዮም ዝበሃሃሉ ዘለዉ፣ ብናቶም ኣካል ብናቶም ሰብ ገይሮም ፋውሜና ክስልይዎም ከም ዝኾኑ ይሕብርዎም ኣለዉ ማለት እዩ። እሱ ጥራይ ዘይኮነ ከዓ ዝኾነ ንAfD ብገንዘብ ብብዝሒ ዝድግፋ ኣለዋ፣ ገሊኦም ሃብታማት ዝድግፍዋ ብብዝሒ፣ እሱ ኢታት ከዓ ብዝያዳ ከም ዝፍትሽዎ፣ መን እዩ ገንዘብ ንዕኦም ዝህብ፣ መን እዩ ዘበርትዖም ዘሎ፣ ሽፔንደን ናቶም ስኒ ብዝያዳ ኮንትሮል ከም ዝገብርዎም። እዚ ከዓ ስለምንታይ እቲ መንግስቲ ከምዚ ትገብር ዘላ እንድሕር ኢልና፣ AfD ክሳብ ሕጂ ብቁዕ ፕሮግራም ወይ ፈታሒት ሽግር ስኒ ተራእያ ኣይትፈልጥን እያ። ብቁዕ ፕሮግራም ከዓ ንሙሉእ ሕብረተሰብ ዝሓቁፍ ንወፃእተኛታት ድዩ ንደቂ ዓዲ ድዩ ዘቕረበቶ ግዜ የለን። ብዝያዳ ግን AfD እንታይ እያ ትገብር? ብብዝሒ እቲ ሽግራት ዘሎ፣ እቲ ፀቕጢ ኣብቲ ሕብረተሰብ ዘሎ፣ እቲ ጌጋታት ዘሎ ናይ መንግስቲ ጥራያ ፀፀኒሓ ያ እትደጋግሞ፣ መንግስቲና ከምዚ ገይሩ፣ መንግስትና ከምዚ ፈጢሩ፣ መንግስትና ክንኣምኖ ይንኽእል ኢና፣ ኩላቶም ሓሰውቲ እዮም። ብዙሕ ነገር ስኒ ፖላራይዝ ትገብር ማለት እዩ። መንግስትና ንኻልኦት ዓሌት እያ ዓድና ክተውርስ ትደሊ፣ ካልኦት ዓሌት እያ ዝያዳ ትሕግዝ፣ ወፃእተኛታት ክንዲ ዝገንዘብ ይበልዑልና ኣለዉ፣ ወፃእተኛታት ዘይባህልና ብዛ ዓዲ ይእትዉ ኣለዉ፣ ባህልና ይርስዕ ኣሎ፣ ባህልና ክንዕቅብ ኣለና። እዚ ኩሉ ስኒ ዘሎን ዘየለን ወይ ሓቂ ከማን ስታቲስቲክ ብዘይ ስታቲስቲክ ወፃእተኛታት እዮም ብዝያዳ ክሪሚናል ዝኾኑ። ቅድሚ ሕጂ ከምዚ ነበረን ዓድና ብሰንኪ እዚ መንግስቲ ከዓ እዩ ዘፍቅደሎም ዘሎ፣ መንግስቲ ከዓ ኣብ ጎኒ ወፃእተኛ ኢላ ነቲ ሕብረተሰብ ብዝያዳ ፍርሓት ትእትወሉ ኣላ። እቲ ሕብረተሰብ ከዓ ብዝያዳ ምስቲ ኩሉ ፀቕጢ ዘለዎ ናይ ኢኮኖሚ ድዩ ናይ ኩሉ እዚ ቅያራት ዘሎ ኣብ እዚ ኣብ ዓለም ቅያራት ዘሎ እዚ ኮንፍሊክት ምስ ራሻ ዘሎ ፍርሓት ዘሎ ኣብቲ ሕብረተሰብ ተባዝሑ እያ ዘላ እምበር እዝን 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 መፍትሒ ኣለና፣ እዝን እዝን ፕሮግራም ኣለና ትብለሉ ስኒ ያ ውሑድ እዩ። ወይ ድማ ንኩሉ ሕብረተሰብ ዝሓቁፍ ኣይኮነን፣ ወይ ድማ ዘይከውን ነገር እዩ። ማለት ስኒ ክትገብሮ ዘይትኽእል ክስታይ ሓሳባት ኣለዋ ማለት እዩ። ስለዚ ብዝያዳ ፅልኢ እያ ትፈጥር ዘላ ኣብቲ ሕብረተሰብ። እዚ ኢታት ከዓ ጠጦ ክብል ኣለዎ። ብርከቲ መንእሰይ ብሕልፊ፣ ያ ብቑዕ ሓሳብ ዘይብሉ ወይ ገና ኢንፍሉወንስ ክግበር ዝኽእል፣ ብዝተፈላለየ መገዲ ከዓ ኢንፍሉወንስ ትገብሮ። ንኣብነት ናይ መንእሰያት ክስታይ ነይሩ፣ ከምዚ ማሕበር ነይሩ፣ እሱኢታት ሕጂ ተኸልኪሉ። ኣብቲ ማሕበር ከዓ ብዝያዳ ከምኡታት ኣተሓሳስባ ትፈጥረሎም፣ ኣንጻር ወጻእተኛታት ክትከውን ከም ዘለካ፣ ሃይማኖትካን ባህልኻን ዓቂብካ፣ ያ ኣንጻር ወጻእተኛታት ክትከውን ከም ዘለኻ፣ ኤንድ ከምኡ ከዓኒ ጸወታ ከማን ጌም፣ ኮምፒውተር ጌም ነይራ። ኣብዚ ቀረባ ግዜ ከልኪሎማ። እቲኣ ኮምፒውተር ጌም ከዓ ዶይችላንድ ሬታ እያ ትበሃል። ክልክልቲ እያ ሕጂ፣ ግን ክንደይ ሰብ ኣብ ሓፂር ግዜ ክንደይ መንእሰያት ገዚኦማ። ኣብኡ ከዓ ኣብቲ ኮምፒውተር ጌም ከማን ጀርመናውያን ኣንጻር ወጻእተኛ እዮም። ሕጂ እንታይ እዩ ዝፍጠር ዘሎ? ብንእሽቶኦም እቲኦም መንእሰያት ወይ ዓበይቲ ከማን ክኾኑ ይኽእሉ እዮም። ኣብ ቀረባ ዘለዉ ወይ ላቢል፣ ስቴብል ዘይኮኑ ኣብ ህይወቶም፣ ቀልጢፎም እቲ ናቶም ህይወት ሽግር ኣብ ህይወቶም ዝተፈጠረስ፣ ብሰንኪ ወጻእተኛ ምዃኑ፣ ኩሉ የመስርቱ ከምኡ ኣተሓሳስባ። እዚ ከዓ ሓደገኛ እዩ። ብርከ ኣብ ጀርመን ከም ዝንፈልጦ ብዙሓት ወጻእተኛታት ኢና፣ ቀሊል ቁፅሪ ይኮነን። ስለዚ ስኒ ንባዕሎም ቱርኪ፣ እንድሕር ዘይተጋገኹ ከባቢ 3 ሚልዮን እዮም ሕሰብሉ። ከምኡ ከዓ ካልኦት ሃገራት ማለት እዩ ያ። ስለዚ እቲ ሕብረተሰብ ከዓኒ፣ ወይ ድማ ወጻእተኛታት ኩላቶም ካብ ሎሚ ንፅባሕ እንተ ዓዶም እንተዝክምለሱ ከማን እዚ ዓዲ ጠጠው ምስ በለት ብዙሕ ስራሕ ወጻእተኛታት ዝሰርሕዎ ጥራይ እዩ። ስለዚ ኢኮኖሚክሊ ከማን ስኒ ክሳብ ክንድዚ ምፍርራሕ ወይ ዘይምትእምማን ኣብቲ ሕብረተሰብ ክኣቱ መፍትሒ ሽግር ኣይኮነን። ጥራይ፣ ያ እቲ ዘሎ ክራይም ኣብ መንጎ ወጻእተኛታትን ኣብ መንጎ ደቂ ዓድን፣ ባእሲ ድዩ ወይ ድማ ዝኾነ ዕግርግር፣ ብዝያዳ ክፍጠር ከም ዝኽእል እዩ ዘፍርሖም ዘሎ ማለት እዩ። ስለዚ AfD ግን እዚ ከዓ ስቕ ኢላ ኣይተቐበለቶን። ብርከ ሰዓብቲ ብዙሓት ትረክብ ዘላ፣ ቀልጢፋ፣ ያ ብናይ ሕጋዊ መገዲ ትከላኸለሉ ኣላ። እዚ ፋፋሱንግሹት ዝበሎ ማለት እዩ። ኡንተርላሱንግስክላገ ኣቕሪባ ኣላ። ኡንተርላሱንግስክላገ ማለት ከዓኒ እዚ ኩሉ ትብልዎ ዘለኹም ስኒ ኣብ ሓቂ ዝተመስረተ ኣይኮነን። ንሕና ከምኡ ኣይኮናን፣ ስለ ዝበርታዕናኩም ኢና ከምኡ ትብሉ ዘለኹም። መታን ናትኩም ሓይሊ ምሳና ከይትመቕልዎ ወይ ንሕና ካባኹም ከይንሕይል ኢኹም እዚ ኩሉ ትዕንቅፉና ዘለኹም ኢሎ ከዓኒ ወረቐት ኣቕሪባ ኣላ። ብናይ ሕጋዊ መገዲ ማለት እዩ። ኣይንቕበሎን ኢና። ሰባት ወይ ህዝቢ ኣብ ጎንና እዩ ዘሎ። ስለዚ እዚ ጭራሽ ኣይንቕበሎን ኢና እያ ትብል ዘላ። ሕጂ ከምዚ ክንብል ከለና፣ እቲ መንግስቲ ከምኡ ክብል ከሎ ከዓኒ ንዕኡ ኣገዳሲ እንታይ እዩ? እቲ ህዝቢ ዝያዳ ከስተብህለሎም እንታይ እዮም ዝገብሩ ዘለዉ? እንታይ ሓደጋ ከዓ ክመፅእ ይኽእል ኣብቲ ሕብረተሰብ? ፅባሕ ንኮ ስለዚ ንሕና ክንመርፅ ከለና ስኒ ኮንሽስ ክንከውን ማለት እቲ ህዝቢ ናይ ጀርመን ንቑሕ ክኸውን ማለት እዩ። ሓደገኛ ምዃና ነቲ ሕብረተሰብ ኢሉ እዩ እዚኢታት ከም መጠንቀቕታ ክትብሎ ትኽእል ኢኻ። ኤንድ እቲ ቀንዲ ብሕጂ ከማን ክገብርዎ ዝኽእሉ ጭራሽ ከማን ክኽልክልዋ ይኽእሉ እዮም። እቲ ኣፓርታይ ስኒ ፓርታይ ፈቦት ዝበሃል ኣሎ። እዚ ግን ዝለዓለ ደረጃ ማለት እዩ። መሊስካ ያ ቤት፣ እንታይ ዝበሃል እዚ ፍርዲ፣ እሱ እዩ ክውስን ዘሎ ማለት እዩ። ኣብቲ ዝለዓለ ቤት ፍርዲ እዩ ዝውስን፣ ቡንደስገሪክትስሆፍ ማለት እዩ። እቲ መገዲ ከዓ ነዊሕ እዩ። ከምኡ ግን ክሳብ ሕጂ ኣይወሰኑን ኣለዉ። ክውስኑ ከማን ኣይደልን እዮም። እንታይ ይፍትኑ ኣለዉ ብዝያዳ? እቲ ሰብ ባዕሉ ነቒሑ ስኒ ንዓኣ ከይትምረፅ ብሕጂ እዩ ዝሓስብ ዘሎ። ግን ኣብ መጻኢ ከዓ ብዝያዳ ክከታተልዋ እዮም፣ ያ ክስልይዋ እዮም፣ ነቲ ኣፓርታይ ክርእይዎ እዮም ከዓኒ። ክፉት እዩ ተሓዲጉ ዘሎ። ከምኡ ክመጽእ ይኽእል እዩ ኣብ መጻኢ። ቶታሊ ፓርታይ ፋቦድ ግን ኣብዚ እዋን እዚ ja, als rechtsextremistische Partei eingestuft ጥራይ ዝበሃል ዘሎ ከምኡ ዲፋይን ገይሮም ኣለዉ። And ቅድሚ ሕጂ ቅድሚ AfD ምንባራ NPD ትበሃል ነይራ ቀደም እዩ ዝነይሩ። NPD ከዓ ዝተመሳሰለ እዩ ነይሩ ናይ NPD፣ ግን እሶም ሞር ራዲካል እዮም ነይሮም። ንብዙሓት መንእሰያት ከዓኒ ያ ኣብ ጠንቂ እትዮሞም ማለት እዩ። ብሬን ዋሽድ ሓንጎሎም ሓፂቦም ኣንፃር ክሳብ ምቕታል ወፃእተኛታት ዝተጀመረሉ ግዜ ነይሩ ማለት እዩ። ከምኡታት ምስ በዝሐ ከዓ NPD ተኸልኪላ ማለት እዩ። NPD ቶታሊ ከም ዘይፍቀድ እቲ ኣፓርታይ ኩሉ ያ እቲኦም ኣብ ገዋርነተ ኣብ ፖለቲካ ዝነበሩ ያ ከም ዘይቁፀሩ ማለት እዩ። ኣብዚ እዋን እዚ AfD ግን ኖርማል ኣብ ፖለቲካ ኣላ፣ ኣብ ኩሉ መሰል ናታ ከም ቀደሙ ኣሎ። ግን ብዝያዳ መንግስቲ ከዓኒ ብሕጂ ክከታተላ ከም ዝኾነ ኣካይዳኣ ከዓ ክትቅይር ከም ዘለዋ፣ ንኣብነት እዚ ምንኣስ ናይ ወፃእተኛታት ድዩ ናይ ኣስላም ድዩ ወይ ናይ ዝኾነ ካልእ ዓሌት ከም ዘይፍቀደሎም፣ ንኣብነት ቢዮ ዶይቸ ኢሎም ነዚኦም ቀንዲ ጀርመናውያን ወቀል ናይ ጀርመን ቢዮ ዶይቸ ይብልዎም። እዚ ሕጂ ቃል ከምኡ ይነበረን፣ እሳቶም ዝፈጠርዎ እዩ። ፓስ ዶይቸ ከዓ ከም በዓል ንሕና ማለት ኢና። ኣብዚ ዓቢኻ ዲኻ፣ ኣብዚ ተወሊድካ ዲኻ፣ ኣብዚ ነዊሕ ዓመታት ጌርካ ዲኻ፣ ብሰንኪ እቲ ፓስፖርት ጀርመናዊ ዝኾንካ ፓስ ዶይቸ። ስለዚ እንታይ እዮም ዝፍትኑ ዘለዉ? ቀዳማይ ክላስ ጀርመን፣ ካልኣይ ክላስ ጀርመን ኢሎም ይመቃቅሉኻ ኣለዉ። ኩሉ እቲ ዝግባኣካ እንዳማላእኻ ማለት እዩ። እቲ ሃገር ከምኡ ዝበሃል ከዓ ከም ዘየለ ይነግርዎም ኣለዉ። And ከምኡ ከዓኒ እዚ ያ እዚ ካልኦት ዓሌት ወይ ከም በዓል ኣስላም ስኒ ናቶም ካልቸር እዩ፣ ብካራ ምትሕርራድ ገለ ኢለ ይዛረቡ። እዚ ከዓ ኣይፍቀድን እዩ፣ ተረዲኹምኒ? ብርከ ማለት ስኒ ብካራ ከምኡ ክራይም ዝገብር ስኒ ኣብ ዝኾነ ሕብረተሰብ ኣሎ። ናይ ሓደ ባህሊ ይኮነን፣ ተረዲኹምኒ? ከምኡ ኢት ክትዛረብ ኮላ ግን Messerkriminalität ist nicht in unserer Kultur ክትብል ኮላስ ኣብ ካልእ ሃገራት ኣብ ኣሊስ ቫይድል ማለት እያ፣ እቲኣ ሓላፊት ናቶም ከምኡ ክትብል ኮላ ዓዊላ እንታይ እያ ትብል ዘላ? እቲ ባህሊ ናቶም እዩ ብኻራ ምትሕርራድ። እዚ ከምዚ ኢታት ስኒ ሓደገኛ እዩ፣ ኣይፍቀድን እዩ። እቲ ዝኾነ ንሰብ ስኒ ናቱ መሰል ኣለዎ። Die Würde des Menschen ist unantastbar። እቲኣ ቀዳመይቲ ሕጊ ናይ ግሩንድገሰትስ እያ እዚኣ። እንታይ ማለት እዩ እዚ ከዓ? ነብሲ ወከፍ ሰብ ስኒ ነናቱ ክብረት ኣለዎ። ብዘየገድስ ኣይናይ ሃይማኖት፣ ኣይናይ ሕብሪ ኣለዎ፣ ኣይናይ ዓሌት ኣለዎ፣ እንታይ ወዲ ድዩ ጓል ድዩ ብዘየገድስ ማለት እዩ። ካብ ኩሉ die Würde des Menschen ist unantastbar። እዚኣ ሕጊ እዚኣ ከዓ ፀኒሖም ብዝተፈላለየ ዘረባታት ወይ ኣንጻር ወጻእተኛታት ዝኾነ ምባሎም ያ ረጊጾማ እዮም ማለት እዩ። ኣይኽበርዋን እዚኣ ሕጊ። ካልኣይቲ ከዓኒ ነቲ መንግስቲ ንባዕሉ ጸኒሖም እዮም ዝጸለምዎ፣ ዝኸስዎ እምበር መፍትሒ ይኮኑን ዝቕርቡ ዘለዉ። እዚኣ ከዓ ዓባይ ነጥቢ እያ ማለት እዩ ናብ ከምዚ ምብጻሖም እሳቶም። ስለዚ ብሕጂ ክንሪኦ ኢና፣ ክንዕዘቦ ኢና። ብዙሓት ጀርመናውያን ግን 26 ካብ ሚእቲ ምስ መረፅዎም ኢለኩም መጀመርያ። ስለዚ በዚ ከምዚ ምግባሩ እቲ መንግስቲ ከዓኒ ጸላም መዓልቲ እያ ነይራ። ዕለት 3 ወርሒ 5 2025 ስኒ ንሃገርና ጸላም መዓልቲ እያ እዮም ዝብሉ ዘለዉ። እዚ ስኒ ዴሞክራሲ ኣይኮነን። እዚ ስኒ ኣይግባኣናን እዩ። ንሕና ልክዕ ከምቲኦም ካልኦት ፓርታይ ምስኦም ክንሳተፍ ይግባኣና። ከምዚ ጌርኩም ስኒ ያ ክትከሱና ወይ ሬክትስኤክስትሬሚስት ኢልኩም ስኒ ክትትንክፉና ኣይነበረኩምን ኢሎም ከዓ ብዙሓት ጀርመናውያን ኣይተቐበልዎን ኣለዉ። እንታይ ከም ዝመፅእ ብሕጂ ክንሪኦ ኢና። ብሓንሳብ ኮይና ግን እቲ ኣገዳሲ ንዓና ከዓኒ ኣብዚኣ መወዳእታ ክብላ ዝደሊ ካብዚ ንሕና ኸማን ክንመሃር ንፈትን። መሊሱ እቲ ሕጊ ናይ ጀርመን ክሳብ ክንደይ ሓይሊ ከም ዘለዎ የርእየና። ዝኾነ ዲስክሪሚኔሽን ኣይፍቀድን እዩ። ኣብ መንጎ ነንሕድሕድካ ድዩ፣ ኣብ መንጎ ደቂ ዓዲ፣ ኣብ መንጎ ዝኾነ፣ እዚ ኸማን ንሕና ኸማን ስኒ ንሕሰበሉ፣ ፕርከ ብዙሕ ኢኻ ትሰምዕና ኣብቲ ሕብረተሰብና ኸማን ኣብ ቲክቶክ ድዩ ኣብ ገለ ገሊኡ ሰባት ዝብልዎ፣ እዚ ሓደገኛ ምዃኑ። ንኣብነት፣ ኣብዚ ቀረባ ግዜ ንሰምዖ ዝነበርና ኣብ ከምኡ ከዓ ሪፍሌክት ንግበር ክብለኩም ይደሊ። ኣብ እግሪ መገደይ እዚኦም ጸዓዱ ከምዚኦም ፖላራይዝ ክትገብር፣ ብሓፈሻዊ ክትዛረብ፣ ኣብ ኩሉ ሕብረተሰብ ከምዚ ዓይነት ሰብ ኣሎ፣ ከም ካልእ ዓይነት ሰብ ኣሎ። ጥዑይ ሰብ ኣሎ፣ ዘይጥዑይ ሰብ ኣሎ። ብሩኻት ጸዓዱ ኣለዉ፣ ዘይብሩኻት ጸዓዱ ኣለዉ ክትብል ትኽእል ኢኻ። ግን ንዓና ከዓ ከም ሕብረተሰብ፣ ያ፣ እቲ ፍርሓት ናትና እሳቶም እንዳበርትዑ ክመጹ ኸማን ቁሩብ ይቕንሰልና ኣሎ ይብል መስለኒ። ከምኡ ምውሳኖም ብርከ ኣብ ጀርመን ከዓ ስለምንታይ እዮም ከምዚ ብጣዕሚ ጥንቁቓት ዝኾነ ሓይሊ ኣብ ከምኦም ሰባት ክብርትዕ ዘይደልይዎ? ናቶም ሂስትሪ ከምኡ ስለ ዝኾነ። ሂትለር ከማን ብኸምኡ እዩ በርቲዑ፣ በብቁሩብ እዩ በርቲዑ። ሃንደበት ከዓኒ እቲ ዓዲ እሱ ሒዝዋ ማለት እዩ። ናበይ ከም ዘውደቖም ከዓ ንፈልጦ ኢና ኩላትና። ስለዚ እዚ ናሲዮናሊስቲሽ ከምዚ ኤክስትሪም እንድሕር ኮንካ፣ ብዓድኻ ሕቡን ክትከውን ትኽእል ኢኻ፣ ክትኮርዕ ትኽእል ኢኻ። ንኻልኦት ዓሌት ግን ትሕቴኻ ክትሪኦም ወይ ክትነጽጎም እቲ ሕጊ ኣይፍቅደልካን እዩ። And ወይ ንዝኾነ ካልእ ሰብ ማለት እዩ፣ ብዘየገድስ እንታይ ዓሌቱ። እዚ ከዓ ብኸምኡ ናይ ናቶም ሂስትሪ ከምኡ ስለ ዝነበረ ብጣዕሚ፣ ብጣዕሚ ብርቱዕ እቲ ሕግታት። ሕጂ ኸማን ክሳብ ሕጂ ምጽባዮም ነዊሕ ገይሮም ክዕዘብዎም ደልዮም ክሳብ መወዳእታ። 4 ዓመት ምዕዛብ ከዓ ቀሊል ኣይኮነን። ብዙሕ፣ ያ፣ ኤቪደንስ፣ ብዙሕ ምስክር ቀሪቦም ማለት እዩ። ዝኾነ ይምጻእ ኸማን ሕጂ እንድሕር እዚኦም ኡንተርላሱንግስክላገ ምግባሮም ከዓ ክንሪኦ ኢና። ክስዕሩ ድዮም AfD ሕጂ ናብ ቤት ፍርዲ ድዮም ክቐርቡ ደልዮም ዘለዉ ኣንጻር እቲ መንግስቲ? እዚ ትገብርዎ ዘለኹም ስኒ ሕጋዊ ይኮነን ኢሎም እንድዮም ኣቕሪቦም ዘለዉ ኡንተርላሱንግስክላገ። ክንሰምዖ ኢና እንታይ ከም ትብል እቲኣ ቤት ፍርዲ ማለት እዩ ብሕጂ። ስለዚ ብሓንሳብ ኮይና ክንከታተሎ ኢና። ክጠቕመኩም እዚ ከዓ ተስፋ ይገብር። የቐኒየለይ። ክሳብ መጻኢ ግዜ። ባይ።